ሰላም ተኸታተልቲ ሙራኤል ኪድስ፣ ከመይ ትኾኑ? ደሓን ዲኹም? ርሑስ በዓል ትንሳኤ ንብለኩም። ኣብዚ ናይ ቆልዑት ናይ ሆርት ያው ስለ ትሰርሕ እቲ ሓበሬታ ብዛዕባ ደቅና ማለት እዩ ኣብ ትምህርቲ ክንገብሮ ዘለና ምስቶም መምሃራን ወይ ምስ ደቅና ዘጋጥመና ጸገማት ሓቢርና ኩልና ማለት እዩ። እቶም ኣብኡ ትሰርሑ እውን ብዙሓት ኤርትራውያን ኣለኹም ወይ ኣለኽን። ስለዚ ኩልና ሓበሬታታት እንድሕር ተለዋዊጥና፣ ከምቲ ብዚ ስለ ዘይዓበና፣ ክንሕግዞም ንኽእል ኢና ንደቅና ማለት እዩ። ኩሉ ሰብ ነናቱ ሓሳብ ከቕርብ ዝበለጸ ኮይኑ ይስምዓኒ። ብኡ መጠን ከኣ እቲ ዘሎ ጸገማት ኣብ ደቅና ኣብ ትምህርቲ ዘጋጥም ወይ ንሕና ነጉድሎ ነገራት፣ ኣብ ባህልና ወይ ኣብ ዓድና ስለ ዘየለና ቁሩብ የሸግረና ኸውን ምስቲ ናቶም ሲስተም። ብኸምኡ መጠን ድማ ንሕና ሓሳብና ክንህብ ጽቡቕ እዩ። ኣነ ኸኣ እቲ ዝፈልጦ ብዓቕመይ ናይ ቆልዑት መደባት ኣብዚኣ ወይ ንደቀይ ሓቲተ ወይ ድማ እቲ ብትምህርቲ ዝርእዮ ሓሳባት ክህብ እየ። ስለዚ ሰላም ወሰናይ ንዓኹም። ቻው።